ኣብዚ ሕዚ እዋን ብዙሓት ናይ ጥዕና ምሁራትን ድርጅታትን ግብረ ሓቡ ጽቡቕን ኣዝዩ ጠቓሚ ምዃኑን እዮም ይዛረቡ። እንተኾነ ግን ግብረ ሓቡ ኣዝዩ ጎዳእን ብማሕበረሰብ ውግዝን እዩ። ብዙሕ ግዜ ዲኻ ግብረ ሓቡ እትፍጽም? ወልፊ ግብረ ሓቡ ከመይ ከም ዝግደፍ ክትፈልጥ ትደሊ ዶ? ኣብዚ ቪድዮ ግብረ ሓቡ ምፍጻም ከመይ ክነቋርጾ ከም እንኽእል ብሉጻት ምኽርታት ክሕብር እየ። ግብረ ሓቡ ኣገዳዲ ወልፊ ዝኸውን ምናልባት ብዘይተፈወሰ ናይ ኣእምሮ ጥዕና ፀገም፣ ብፅቡቅ ዝኾነ ናይ ወሲብ ሂወት ዘይምህላው፣ ብናይ ባህልን ሃይማኖትን ግጭት፣ ብብሕትውነት፣ ብናይ ፅዩፍ ፊልሚ ወይ ከዓ ፖርኖግራፊ ምርኣይ ዝተለዓለ ክኸውን ይኽእል። እንተኾነ ግን እቲ ወልፊ እዞም ስዕበ ዝገልጾም 10 መሰረታዊ ምኽርታት ብምትግባር ክነቋርጾ ንኽእል ኢና። ቀዳማይ ጅም ምጅማር። ጅም ኣትኻ ስፖርት ምስራሕ ካብቶም ፅሙዳት ክገብሩና ዝኽእሉ ነገራት ስለ ዝኾነ ግብረ ሓቡ ካብ ምፍፃም ከናግፉና ካብ ዝኽእሉ ነገራት ሓደ እዩ። ኣብ ሰሙን ሓደ ግዜ ናብ ጅም ክትጀምር ካብኡ 2 ግዜ 3 ግዜ ብሰሙን ግበሮ። ሽዑ ኣብ ሰውነትካ ለውጢ ስለ ትርኢ ካብ ዝበለፀ ቅርፂ ሰውነት ንምህላው ወልፊ ክኸውነካ እዩ። ዳርጋ ናይ መብዛሕትኡ ሰብ ፀገም ጅም ጀሚሩ ኣብ ሰውነቱ ለውጢ ስለ ዘይርኢ ይገድፎ። ግን መሊስካ መላሊሳ ጅም ክትሰርሕ ምስ ጀመርካ ኣብ ነፍስኻ ሓደ ለውጥታት ምርኣይ ስለ ትጅምር ብድማ ትቅፅለሉ ኢኻ። ቁመናና ዝተስተኻኸለ ንኸውን ዝያዳ ዓርሰ እምነት ክንሓድር እቲ ብሉፅ መንገዲ ጅም ምስራሕ እዩ። እዚ ኣብ ኣካልና ዝመፅእ ዓርሰ ተኣማንነት ምስ ደቂ ኣንስትዮ ዝያዳ ዓርሰ ተኣማንነት ንኸውን ስል ይገብረና። ብኣቢሉ ድማ ምስ ደቂ ኣንስትዮ ክንላዘብን ኢሉ እውን ክንማርኽን ይኽእልና። ካልኣይ ዓርስኻ ብስራሕ ትመዶ። ዓርስኻ ንምፅማድ ስራሕ። ኣእምሮኻ ክሃንፁ ዝኽእሉ ብዛዕባ ዓርሲ ዕብየት ዝተፃሓፉ መፅሓፍቲ እናመረፅካ አንብብ። ብዛዕባ ናይ ዕዉታት ሚልዮነራትን ቢልዮነራትን ታሪክ መንባብን ከምኡ እውን ብዝሓለፈ ፍፃመታት ተፀሊዩ ዝተቐረፀ ኣረኣእያኻ ንምቕያር ምጅማር። እመነኒ መጀመርያ ኣብ ዓርስኻን ኣብ ኣእምሮኣዊ ዝምባላኻን ስራሕ ፍረፃማ ድማ ትረኽበሉ ኢኻ። ሳልሳይ ሜዲቴሽን ምጅማር። ሜዲቴሽን ኣእምሮኻ ንምርጋን ሰላማውነትን ህድኣትን ክስማዓካ ዝገብር ዓብይ መንገዲ እዩ። ከመይ ሜዲቴሽን ከም ዝግበር ጎግል ኣቲኻ አንብብ ወይ ቪድዮታት ተመልከት። ብርግፅ ርጉእ ክትከውንን ውጥረት ኣብ ምጥፋእን ክሕግዘካ እዩ። ብቐሊሉ ግን ኣብ ሰላማዊ ቦታ ኮይንካ ብተመስጦ ዓይንትኻ ዓሚትካ ብዙሕ ኣየር ብኣፍንጫኻ ስሒብካ ቀስ እናበልካ ብኣፍካ እቲ ኣየር ምውፃእ ማለት እዩ። ሜዲቴሽን ን5 ክሳብ 10 ደቂቃ ዝኸውን ደጋጊምካ ግበሮ። ራብዓይ ሓድሽ ዝምባለ ምጅማር። ከም ትፈትዎ ነገር ምስራሕ ቀልብኻ ዘሐድስ እንታይ ኣሎ። ዝምባለ ወይ ከዓ ሆቢ ኣእምሮኻ ትኩር ክኸውን ዝገብር ዓብይ መንገዲ እዩ። ከምኡ እውን ፅሙድ ወይ ከዓ ዝተፀመደ ሰብ ክትከውን ይኽእለካ። ስለዚ ዳንስ፣ ሙዚቃ ምስማዕ፣ ምድራፍ፣ ሙዚቃ መሳርሒ ምፅዋት፣ ምፅሓፍ፣ ስእሊ ምስኣል ዝኾነ ቀልብኻ ዝሐድስ ሓድሽ ዝምባለ ጀምር። ሓምሻይ ምስ ደቂ ኣንስትዮ ፍቕራዊ ርክብ ጀምር። ንዘላለም ሳሙናን ማይን ወይ ሎሽንን ኣብ ጎንኻ ከይፈለኻ ኩሉ ግዜ ኣብ ገዛኻ ትከውን ድሌትካ እዚ ክኸውን የብሉ። ካብ ገዛ ውፃእ ዝተፈላለዩ ሰባት ርኸብ። ኣብ ማሕበራዊ ጉዳያት ተሳተፍ። ብዙሕ ግዜ ምስ ደቂ ኣንስትዮ ተኸይድካ ይምረፅ። እቲ ምንታይ ካልኦት መሓዝ ደቂ ኣንስትዮ ስለ ዝፈልጣ በአነ ኣቢልካ ካልኦት ኣዋልድ ንኽትፋለጥ ይሕግዘካ። ሻድሻይ ዓርስኻ ምቁፃዕ ኣቋርፅ። ልቢ በል ግብረ ሓቡ ተፈጥራዊ ድፊት እዩ። ከምኡ ከዓ ከም ደቂ ሰባት መጠን ኩሉ ግዜ ወሲባዊ ድፊት ኣለና። ስለዚ ድማ እዚ ነገር ብምፍፃምካ ምስ ካልኦት ክትነፃፀር ከለካ ትሕቲ ሰብ ኣይገብረካ ወይ እውን ዋጋ ዘይብሉ ሰብ ኣይገብረካ። ተስፋ ከይቆረፅካ ሓገዝ ከም ዘለዎን ካብቲ ወልፊ ክትላቐቕ ከም ትኽእልን እመን። ሻውዓይ ዝፈታትኑኻ ነገራት ኣውግዶም። ካብ ኩሎም ነገራት እቲ ቀዳማይ ፈታታኒ ፅዩፍ ፊልም እዩ። ስለዚ ናይ ፅዩፍ ወይ ከዓ ፖርኖ ዝትሕሶ ዘለዎም ፊልምታት፣ ስእልታትን መፅሓፍትታትን ካብ ገዛኻን ከባቢኻን ኣጥፋዮም። ንግብረ ሓቡ ምፍፃም ዝፈታትነካ ኩነታትን ግዜን ብደንቢ እንተስተውዒልካ ኣብቲ ግዜ ብካልኦት ነገራት ክትፅመድ ፈትን። ሓደ ሰባት ስፖርት ክትሰርሕ ይምኽሩ፣ ምክንያቱ ኣድኪሙ ነፃ ስለ ዝገብረካ። በይንኻ ብዝኾንካሉ ትፍፅም እንተኮይንካ ፅሟቶ ግደሉ መንገድታት ኣለሽ። ኩሉ ግዜ በይንኻ ትገብሮም ዝነበርካ ነገራት ምስ ካልኦት ሰባት ኣብ ህዝቢ ዘለዎ ቦታ ንግበሮም። ሻምናይ ዕጉስን ዘይሕለልን ኩን።
ወልፊ ግብረ ሓዊ ብቕፅበት ወይ ብሓደ ግዜ ዝግደፍ ኣይኮነን። ቆራፅነት የለዩ። ከምኡውን ኣብቲ ፈተነ ክትወድቕን መሊሱ ክደግሰካን ይኽእል እዩ። ከምዚ ክገጥመካ ከሎ ዓርስኻ ይትጉዳእ ወይ ኣይትውቀስ። እቲ ትኽክለኛ ቃልሲ ኣብ ዘይምሕላል እዩ። ስለዚ ሕዚ ቃለቱ ኣብ መንገድኻ ዓርስኻ ናይ ምጉዳእ ስህተት ከምዘይ ትፍፅም ንኽንደይ ዝኣክል ግዜ ግብረ ሓዊ ከይፈፀምካ ፀናሕኻሉን ዝበፃሕኻዮን ንተምፅኦ ፅቡቕ ፀባይን ዓርስኻ ሸልም። ክንደይ መዓልቲ ግብረ ሓዊ ከምዘይፈፀምካ ዝገልፅ መዝገብ እንተቐሚጥካ እቲ መዝገብ ብዝነውሖ ቁፅሪ ነቲ መዝገብ ዘበላሹ ነገር ናይ ምግባር ፀባይካ እናፀበበ እዩ ዝኸይድ። ከምዚ ምግባር እቲ ወልፊ ኣብ መፈፀምቱ ንክተብፅሖ ዓብዪ መተባእ ኮነካ እዩ። ነቲ መዝገብ ናይ ምዝጋብ ድሌትካ እውን ንብዙሕ ግዜ ብምቁጣብካ ዝስምዐካ ሓበንን ግብረ ሓዊ ናይ ምፍፃም ድፍኢትካን ይጥፍእዎ እዮም። ብድማ ናይ ወልፊ ግብረ ሓዊ ቃልስኻ ስዒርካ ተሽንፍ። ኩሉ ነገር እንተዘይተሳኺዑ ናይ በዓል ሞያ ሓገዝ ኣለሽ። ሓገዝ ካብ ማሕበረሰብን ካብ ናይ ምኽሪ ግልጋሎት ዝህቡ ሰብ ሞያታትን ብብዙሕ መንገዲ ክርከብ ይኽእል እዩ። ንሓገዝ ምጥያቕ ሓገዝ ምድላይ ጥንካረ እምበር ድኽመት ከም ዘይኮነ ተጠያቕነትን ፍልጠትን ይሃልኻ። ኣካል ማሕበረሰብ ምዃን ብዙሓት ጥቕምታት ኣለዎ። ምስ ማሕበረሰብ በይንኻ ከምዘይኾንካን ከምኡውን ካብ ካልኦት ከምዝናትካ ፀገም ዘለዎምን ወይ ካብ ወልፍኻ ንኽትናገፍ ክሕግዙኻ ዝፅዕሩን ብርትዕ ክትረክብ ትኽእል ኢኻ። እዚ ብጣዕሚ መበርትዕ ክኸውን ይኽእል እዩ። ወልፊ ግብረ ሓዊ ከመይ ይዕገት ዝገልፁ ብዙሓት መፅናዕትታት ኣለዉ እዮም። ሓደ ሓደሽቲ መፅናዕትታት ቃል ከም ዝኣትው እውን የረጋግፁ እዮም። 10 ምፅላይ ምስጋድ ንፈጣሪኻ ምልማን ምስጋድን ካብ ዝሕማቕ ወልፊ ንኽንናገፍ ዝገብር ዓብዪ መንገዲ እዩ። ክርስቲያን እንድሕር ኮይንኩም ኩሉ ግዜ መፅሓፍ ቅዱስ ምንባብን ሙስሊም እንተኮይንኩም ቁርኣን ምንባብን ምፅላይን እዩ። ካብ ዝሕማቕ ወልፊ ንኽትናገፍ ብምሉእ ልብኻ ንፈጣሪኻ ምልማን ምፅላይን ወሳኒ ተግባር እዩ። ወልፊ ግብረ ሓዊ ብዙሕ ነገራት ብምግባር ጠጠው ክብል ይኽእል እዩ። ኩሉ ግዜ ንጎሆ ቅድሚ ስራሕ ምኻድካ እንተኮይንካ ግብረ ሓዊ ትፍፅም ንኽትረጋጋእ ምእንታን ካሊእ ነገር ክትገብር ሞክር። ከምኒ ሶምሶማ ምጉያይ ከምኡውን ብሕትውነትካ ወጊድካ ምስ ሰባት ምራኸብ ተጀሚርካ ፅቡቕ እዩ። ኣልኮላዊ መስተ ምስታይ ኣቋርፅ። እዚ ኣገዳሲ እርምጃ እዩ። ትኽክለኛ ኣእምሮዊ ኣቋም ኣማዕብል እሞ ወልፍኻ ክግደፍ ከም ዝኽእል እመን። ሓባይ ቁስሉ ሓባይ ፈውሱ ከም ዝበሃል ከይኸውን ዘለካ ፀገም ንቤተሰብካን ኣረትኻን ተካፊልካ ከምኡውን ናይ ምኽሪ ኣገልግሎት ዝህቡ እንተኣለሽካ ፅቡቕ እዩ። ብዙሓት ሰባት ብወልፊ ግብረ ሓዊ ይሰቅዑ እዮም፣ ግን ፀገም ከም ዘለዎም ኣሚኖም ናይ ምቕባል ችግር ኣለዎ። ነዚ ልምዲ ንምውጋድ እቲ ናይ መጀመርያ ስጉምቲ ፀገም ከም ዘጋጠመካ ኣሚንካ ብምቕባል ካብኡ ንምንጋፍ ብርቱዕ ዝኾነ ፃዕሪ ምግባርን እዩ።